ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ሎሚ እውን ነዚ ህልው ኩነታት ራሽያ ቨርሰስ ዩክሬን ወይ ከዓ ራሽያ ኤንድ ዩክሬን ዝድህስስ ኣርእስቲ ኢና ክንርኢ። መቸም ቭላድሚር ፑቲን ኣብ ራሽያ ወራር ካብ ዝጅምር ወይ ከዓ ኣብ ብርቱዕ ውግእ ካብ ዝጽመድ ናብ ክልተ ሰሙን ተገማጊሙ ኣሎ። እቲ ውግእ ኣብ ዩክሬን ዝካየድ ዘሎ ብዓብዩ ራሽያ ትደፍእ ከም ዘላን ብዙሕ ቦታታት ተቆጻጺራ ከም ዘላን ብዙሕ ዕንወት ኣብቲ ሃገር ከተብጽሕ ክኢላ ከም ዘላን ኩሉ ማዕከናት ዜና ዓለም ዝዛረበሉ ዘሎ ክስተት እዩ። ሎሚ ንርእዮ ግን ቭላድሚር ፑቲን ኣብ ዩክሬን ብወታደራዊ ዓቕሚ ክዕወት ይኽእል ይኸውን። እቲ ኣብ ልዕሊ ራሻውያን ወይ ከዓ ኣብ ቁጠባ ራሽያ፣ ኣብ ህይወት ናይ ራሻውያን ተኣዊጁ ዘሎ ቁጠባዊ፣ ወታደራዊ ዓወት ክጎናጸፍ ይኸውን፣ ቁጠባዊ ውግእ ኣብ ራሽያ ተኣዊጁ ዘሎኸ ክዕወተሉ ይኽእል ዶ ኸውን ወይ ንራሻውያን ብኸመይ ይጸልዎም ይኸውን ንዝብል ኣርእስቲ ኢና ክንርኢ። So መጀመርያ ከም መኽፈቲ እዚ ኲናት ካብ ዝጅምር፣ ቅድሚ ኲናት ምጅማር ራሽያ ወይ ሩስያውያን ከም ተራ ሃገር፣ ከም ሰላማውያን ሃገር ምስ ካልኦት ሃገር ብዝደለይዎ ባጤራ፣ ምስ ዝደለይዎ ሃገር፣ ምስ ዝደለይዎም ካምፓኒታት ይነግዱን ይሽቅጡን ይሰዱን ይቕበሉን እዮም ነይሮም። Then ውግእ ተጀሚሩ፣ all the sudden everything is not possible for normal Russian company. ንኖርማል ሩስያዊት ካምፓኒ ኣብዚ እዋን እዚ ዝኾነ ዓይነት ቢዝነስ ንክትገብር ኣዝዩ ዓቐበት እዩ። ምኽንያቱ እቲ ስዋይፕ ሲስተም ዝበሃል ናይ ፋይናንሻል ትራንስፈርስ፣ ገንዘብ ካብ ሓደ ኣካውንት ናብ ካልእ ኣካውንት ንክሰጋገር እንጥቀመሉ ወይ ከዓ ንኸምኡ ዘፍቅድ ቴክኖሎጂ ኣብ ምዕራባዊ ዓለም ኣብ ብራስልስ ዝመደበሩ፣ ልዕሊ ኩሉ ግን ኣማኢት ሃገራት ዝጥቀማሉ ሲስተም ንራሽያ ካብኡ ስለ ዘውፅዋ ወይ ካብኡ ሕፅረታት ስለ ዝገበሩላ፣ ስለዚ ዝኾነ ካምፓኒ ምስ ራሽያዊ ካምፓኒ ንግዲ ንክገብር ኣሸጋሪ ገይርዎ። ከም ውፅኢቱ እቲ ቀዳማይ ሳንክሽንስ ወይ ከዓ እገዳታት ምስ ተገበረ ኣብቲ ቁጠባ ናይ ራሽያ፣ እቲ ባጤራ ናይ ራሽያ ሩብል 30 ፐርሰንት ዲክላይን ክገብር ክኢሉ ማለት እዩ። 30 ፐርሰንት ንታሕቲ ገፁ ወሪዱ። ነዚ ንምቁፅፃር ኢሎም ከዓ እቲ መንግስቲ ራሽያ ክሳብ 20 ፐርሰንት ነቲ ኢንትረስት ሬት፣ ስለዚ እቲ ወለድ ወይ ከዓ ኢንትረስት ሬት ናይ ዝኾነ ካብ ባንክ ክትልቃሕ እንድሕር ኮይንካ ገንዘብ 20 ፐርሰንት ኢንትረስት ሬት ክትከፍል ኣለካ። ስለዚ ዝኾነ ካምፓኒ ናይ ራሽያ እውን ካብ ባንክ ክልቃሕ ከም ዘይክእል ማለት እዩ ገይሮሞ። ኢንፍሌሽን፣ ዝቕባበ ናይ ቁጠባ ኣብ 9 ፐርሰንት ይርከብ። እዚ ቁፅርታት እዚ ባዕልኩም ቬሪፋይ ክትገብርዎ ትኽእሉ እዩ። ቭላድሚር ፑቲን እዚ ውግእ ንክጅምር ካብ ድቃስ ተንሲኡ ኣይኮነን ፕላን ገይርዎ። ነዊሕ ዓመታት ዝሰርሓሉ እዩ ነይሩ። ከምዚ ዓይነት ቁጠባዊ ሳንክሽንስ ክመፆ ምዃኑ ዝፈልጥ ዝነበረ እዩ። እንተኾነ ምናልባት ካብቲ ትፅቢቱ ወፃኢ ክኸውን ዝኽእል፣ ንኣብነት ብናይ ወፃኢ ሸርፊ ሪዘርቭ ወይ ከዓ ቅሙጥ ሃብቲ ናይቲ ሃገር ከባቢ 630 ቢልየን ናይ ኣሜሪካ ዶላር ዝትመን ናይ ወፃኢ ሸርፊ ነይርዎ። እዚ ነቲ ውግእ ንኸካይዶ ሪዘርቭ ዝገበሮ ክኸውን ይኽእል እዩ፣ ንኣብነት፣ ወይ ከዓ ንሕማቕ እዋን ኢላ ተቐምጦ እዩ ሃገር። እዚ ግን ብናይ ወፃኢ ሸርፊ ስለ ዝኾነ መንግስቲ ኣሜሪካ ኣብኡ ከሎ ፍሮዝን ገይርዎ፣ ከም ዘይጥቀመሉ ገይርዎ። ስለዚ ነቲ ቁጠባ ናይ ውሽጢ ቁጠባ ንከረጋግኦ ብዙሕ ብድሆ ከም ዘለዎ ምፍላጥ የድሊ ማለት እዩ። 630 ቢልዮን ኣዝዩ ዓቢ ገንዘብ እዩ። ነዊሕ ገንዘብ፣ ዓቢ ገንዘብ ኣዋህሊሉን ሒዙን ከም ዝነበረ ነዚ ውግእ ግን እሱ እውን ክሕግዞ ከም ዘይክእል ኣብዚ እዋን እዚ እቲ ገንዘብ ካብ ጥቕሚ ወፃኢ ተታሒዙ ስለ ዘሎ ማለት እዩ። ስለዚ ንራሽያ ዳርጋ እዚ ምዕራባዊ ዓለም ኣብ ኮርነር ወይ ከዓ ኣብ ፀቢብ ኣንጎሎ ኣፀጊዖም ብቁጠባ ከልምስዋ ኢሎም ዝተበገሱ እዮም ዝመስሉ። ስለዚ ብኩሉ መዳያዊ ቁጠባዊ ምልማስ ይቕፅል። እዚ ሕጂ ብመንግስታት ዝተገበረ እዩ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። እቲ ዝቕጽል ዘሎ ድማ ብካምፓኒታት ዝቕጽል ዘሎ ኣፈርክቦ ዓይነት ካብ ራሽያ ምውጻእ እዩ። ልክዕ ሩስያውያን ከም ካልኦት ዜጋታት ናይ ኤውሮጳ ይኹን ናይ ካልእ ሃገር ወይ ናይ ጃፓን ወይ ናይ ካልእ ኤስያ መብዛሕተን ዓለም ለኻዊ ካምፓኒታት እየን ስራሕ ዝህባ ኣብቲ ዓዲ። ስለዚ ኣብ ስዊድን እንተኸይድካ፣ ኣብ ኣሜሪካ እንተኸይድካ፣ ወይ ኣብ ዓዲ እንግሊዝ እንተኸይድካ፣ ወይ ኣብ ቻይና እንተኸይድካ፣ እተን ዓበይቲ ካምፓኒታት ኣብዛ ዓድና ዘለዋ ኣብኡ እውን ዓበይቲ ብዙሕ ናይ ስራሕ ዕድላትን ኢንዱስትሪን ዝመርሓ ሰን እየን። ስለዚ እዚኦም ካምፓኒታት ብምልኣቶም ኣብ ምልክት ሕቶ ኣትዮም ኣለዉ። ብኻልእ ኣዘራርባ እቲ ሰሪሑ ዝነብረሉ ዝነበረ ዕዮታት መብዛሕትኡ ራሽያዊ ኣብ ቤት ጽሕፈት ናይ መንግስቲ ኣይኮነን ዝሰርሕ፣ ኣብ ካምፓኒታት እዩ ሰሪሑ ዝነብር። እዞም ካምፓኒታት ድማ ስርሖም ሓደ ብሓደ ጠጠው እናበልዎ ይኸዱ ኣለዉ። እዚ ድማ ኣብ ልዕሊ ራሽያውያን ወይ ካብ ሩስያውያን ክወርድ ዝኽእል ቁጠባዊ ሽግር ንምግላጹ ኣሸጋሪ ኣይኮነን። ከም ነብስኹም ከም ነብስና ጌርና ንርኣያ። ስራሕ ዝህበና ዝነበረ ካምፓኒ ገዲፈዮ ኣለኹ ኢሉ ክወጽእ ከሎ ብዘይ ወዓል ሕደር፣ ብዘይ ናይ ምቕማጥን ናይ ገለመለን ደሞዝካ ጠጠው ይብል ማለት እዩ። እዚ ኸኣ ኣዝዩ ሓደገኛ ነቲ ቁጠባ ነቶም ሰባት ይኸውን ማለት እዩ። ክንቅጽል ኢና። So ብምቕጻል ብመጀመርያ እገዳታት ክገብሩ ዝጀመሩ እቶም ቀንዲ እንታይ እዮም? እቶም ፔይመንት ሰርቪስስ ዝበሃሉ። ንኣብነት ብኦንላይን ክትገዝእ ከለኻ ኩሉ ግዜ እንታይ ትጥቀም? ቪዛ፣ ማስተርካርድ፣ ፔይፓል፣ ከምኡ እውን ኣሜሪካን ኤክስፕረስ ንፍላይት ገለ መለ ተኾይኑ። እዚኦም ኣርባዕቲኦም ስራሕና ኣብ ራሻ ጠጠው ኣቢልናዮ ኣለና። ምኽንያቱ እቲ ኣብ ዩክሬን ዝካየድ ዘሎ ንዓና ሞራላዊ ሕቶ እውን ስለ ዝኾነ ብምባል ንራሻ ካብቲ ሲስተም እቲ ንራሻውያን ነዚኦም ካርድታት እዚኣቶም ንኸይጥቀሙ ኣጊዶሞም ይርከቡ። እዚኦም ጥራይ ኣይኮኑን ግን ናይ ቴክኖሎጂ ካምፓኒስ ብምሉኦም ናይ ቴክኖሎጂ ካምፓኒስ ንጀምር ብበዓል ማይክሮሶፍት፣ ቀጺልና ሳምሱንግ፣ ኣፕል፣ ፌስቡክ ወይ ከዓ ሜታ፣ ቲክቶክ፣ ዴል፣ ኔትፍሊክስ፣ ዲዝኒ፣ እቲ ሊስታ ይቕጽል። እዚኦም ካምፓኒታት እዚኣቶም እውን ብምሉኦም ነቲ ዝነበሮም ሰርቪስስ ኣብ ራሻ ጠጠው ኣቢልናዮ ኣለና ብምባል ኩሉ ዓይነት ዝህብዎን ገሊኦም ብከፊል ገሊኦም ድማ ጠቕላላ ኩሉ ካብ ራሻ ዝገብርዎ ሰርቪስስ ጠጠው ከም ዘበልዎ ኣናውንስመንት ወይ ከዓ ሓበሬታ ሂቦም ይርከቡ። ከምኡ እውን ኣብ ናይ መኪና ኢንዱስትሪ፣ ኣብ ናይ መኪናን ከምኡ እውን ኣብ ናይ ነፈርቲ እውን ክንከይድና፣ ኣብ ናይ መኪና ኢንዱስትሪታት ኢና ፎልክስቫገን ወይ ከዓ ፋውቬ ዝበሃል ዓቢ ናይ ጀርመን ካምፓኒ ዓቢ ቦታታት፣ ብዙሕ፣ ኣብ ራሽያ ብዙሕ ናይ ስራሕ ዕድላት ዝፈጥር ካምፓኒ ማለት እዩ። ቀጺሉ ፎርድ ናይ ኣሜሪካ፣ BMW፣ ሆንዳ፣ መርሴድስ፣ ቮልቮ ከምኡውን ሬኖ እዚኣቶም ካብ ብምልኦም ካብ ራሽያ ክወፁ ምዃኖም ሓቢሮም ይርከቡ። ኣብ ሪቴይል ወይ ድማ ኣብ ፋሽን እንተኸይድና ኢኪያ ስርሑ ጠጠው ክብል ከም ዝኽእል ሓቢሩ ኣሎ። H&M፣ ዛራ፣ ናይኪ፣ ኣዲዳስ እዚኣቶም እውን ኩሉ እቲ ናቶም ስራሓት ኣብ ራሻ ጠጠው ከብልዎ ሓቢሮም ኣለዉ። ኣብ ኤነርጂ ከምኡ እውን ኤቪዬሽን ክንርኢ ኢና። ኤነርጂ ማለት ናይ ነዳዲ ማለት እዩ። ንሱ ድማ ዓንዲ ሕቆ ኢኮኖሚ ናይ ራሻ ኢና ንዛረብ ዘለና። እተን ዓበይቲ ኣብቲ ናይ ነዳዲ፣ ናይ ዕደና፣ ናይ ምውፃእን ናይ ስራሕን ናይ ራሻ ዓብዪ ኢንቨስትመንት ክገብራ ዝፀንሓ ካምፓኒታት ቀዳመይቲ ካብን BP፣ ኩሉ እቲ ዝነበራ ሼር ኣብቲ ናይ መንግስቲ ራሻ ወይ ከዓ ናብቲ ነዳዲታት ናይ ራሻ ክሸጦን ካብኡ ክትወፅእ ከም ዝወሰነት፣ ቀፂላ ድማ ኤክሶን ሞቢል ዝበሃል ዓቢ ካምፓኒ ናይ ኣሜሪካ፣ ሼል እውን እንተኾነ ስራሓቱ ኣብ ራሻ፣ ዋላ እኳ ብቕልጡፍ ጠጠው ተዘይበሎ ጠጠው ከብሎ ምዃኑ ሓቢሩ ኣሎ ማለት እዩ። ብምቕፃል ናይ ኤቪዬሽን ከምኡ ናይ ነፈርቲ ካምፓኒታት ቦይንግ ከምኡ እውን ኤርባስ ክልቲኤን ስራሓተን ጠጠው ከብላ ከም ምዃነን ሓቢረን ኣለዋ። ካልኦት ናይ ግሎባል ካምፓኒስ ወይ ከዓ ኣካውንቲንግ ካምፓኒስ ከም በዓል KPMG፣ ከም በዓል PwC ወይ ከዓ PwC ዝበሃሉ ዓበይቲ ናይ ኣካውንቲንግ ናይ ኦዲቲንግ ካምፓኒስ እውን ስራሓተን ጠጠው ከብላ ሓቢረን ኣለዋ። እዚ ብወገን ምዕራብ ክኸውን ከሎ፣ ብወገን ምብራቕ ቻይና እታ እንኮ ጸግዒ ናይ ራሽያ ኣብዚ ግዜ እዚ ክትከውን ትኽእል እውን ከምቲ ዝድለ ትዋሳእ ከም ዘየላ ሓበሬታ ኣሎ። እሱ ድማ ክልተ ዓበይቲ ናይ መንግስቲ ቻይና ባንክታት እቲ ስዋይፕ ሲስተም ዝበሃል ናይ ኤውሮጳ ንራሽያ ኤክስክሉድ ወይ ከዓ ከውፅኣ ከሎ ብናይ ቻይና ንክጥቀሙ እዮም ብዙሕ ፕላን ገይሮም ነይሮም። እንተኾነ ገለ ባንክታት ናይ ቻይና ብፍላይ ድማ ባንክ ኦፍ ቻይና ከምኡ እውን Industrial and Commercial Bank of China ክልቲኣቶም ኣብቲ ኤክስፖርት ናይ ራሽያ ፋይናንሲንግ ናቶም ከጉድልዎ ምዃኖም ብወግዒ ሓቢሮም ይርከቡ። እዚ ድማ ነፍሲ ወከፍ ሰብ ባዕሉ ቸክ ክገብሮ ዝኽእል እዩ። ቻይና እውን እንተኾነት ብምሉእ ብምሉእ ኣብቲ ንራሽያ ክትድግፋ ከም ዘይትኽእል፣ ምኽንያቱ እቲ እገዳታት ካልኣይ ለቨል ንዓ እውን ክትንክፋ ስለ ዝኽእል፣ ብፍላይ ነተን ካምፓኒታት ክትንክፈን ስለ ዝኽእል ዓቢ ጥንቃቐ ገይረን ይኸዳ ኣሎ። ኦፍ ኮርስ ቻይና ስቲል ኣብ ራሽያ ይሰርሑ ኣለዉ እዮም የለውን ኣይንብልን ኢና። ዋላ ናይ ኣሜሪካ ካምፓኒ እውን ስቲል ኣለዉ እዮም። ከም በዓል ኮካኮላ፣ ሜክዶናልድ ስቲል ጸቕጢ ይግበረሎም ኣሎ ብህዝቢ ካብቲ ዓዲ ክወፁ። ግን ብዙሓት ካምፓኒታት ስቲል ኣለዋ። ግን እዘን ወፂአን ዘለዋ ኦልሬዲ ዓበይቲ ዓቢ ብሎው እዩ ንራሽያ። እቲ ቀንዲ ኣገዳስን ኣዛራብን ኮይኑ ዘሎ ኣብዚ ንራሽያ ካብ ኢንተርነት ዲስኮኔክት ምግባር እዩ። እዚ ድማ እቲ ዝዓበየ ናይ ኢንተርነት ፕሮቫይደር ናይ ራሽያ ኮግኔት ተባሂሉ ዝፍለጥ ካምፓኒ ናይ ኣሜሪካ ንራሽያ ካብ ዝሓለፈ ሒደት መዓልታት ነቲ ኢንተርነት ናይ ራሽያ ጠጠው ከብሎ ከም ዝጀመረን ከዝሕሎ ከም ዝጀመረን ኣናውንስ ገይሩ ኣሎ። እዚ ሓደ ዓቢ ነቲ ህዝቢ ዓቢ ማህረምቲ ክኸውን ይኽእል እዩ። እንተኾነ ራሽያ ናይ ነብሳ ኢንተርነት እውን ኣለዋ፣ ሩነት ዝተባህለ። ኦፍ ኮርስ ብዙሓት ራሽያውያን እውን ኣይጥቀምሉን እዮም ነይሮም፣ ምኽንያቱ እዚ ናይ ኣሜሪካ ስለ ዝጥቀሙ ዝነበሩ። እንተኾነ ራሽያ ኣብዚ እዋን እዚ ብቕልጡፍ ዌብሳይታት ናይ መንግስቲ ኣብዚ ሩነት ክቕየር ከም ዘለዎን ብሓፈሻ ናብኡ ክኸዱ ከም ዘለዎን ከም መከላኸሊ ቭላድሚር ፑቲን ወይ ከዓ ራሽያ ኩሉ ነገራት እንተውፂኦሞ እውን በዓልና ብናትና ክንመሓደር ኢና ዝብል ፕላን እዮም ሒዞም ከይዶም ዘለዉ። ኣብ 21 ክፍለ ዘበን ኣብዛ ዓለም ከም ሰክዐት ተጠናኒጋትሉ ዘላ በይንኻ ከይድካ ንኽትወፅኦ ዝከኣል ቀሊል ኣይክኸውን እዩ። ኣይከኣልን ኣይንብል ኢና፣ ቀሊል ኣይክኸውን እዩ። እዚ ድማ በቲ ኮይኑ በቲ ፑቲን ንኸምዚ ከጋጥም ከም ዝኽእል ፕላን ገይርዎ እዩ። ህዝቢ ራሽያ ግን ፕላን ዝገበሮን ዝተቐረበሉን ኣይመስልን እዩ። ምኽንያቱ ዓቢ ቁጠባዊ ክራይሲስ ከጋጥሞ እዩ። ኩሉ ግዜ ድማ ከምዚ ከጋጥም ከሎ ንፑቲን መሊሱ ብርቱዕ ዲክታተር ክገብሮ እዩ። ዘይተኣደነ ሓይሊ ክወስድ ስለ ዝኾነ እቲ ህዝቢ ድማ ናብ ድኽነትን ናብ ፀገምን ክወርድ ከም ዝኽእል ምግንዛብ የድሊ ማለት እዩ። ስለዚ ብርግፅ ንፑቲን እዚ ነገራት እዚ ሃንደበት ከም ዘይመፀ ፍሉጥ ነገር እዩ። ምኽንያቱ ካብቲ ንክሪሚያ ዝወረረሉ 2014 ዳርጋ ን8 ዓመት ነዚ ፕላን ክገብር ፀኒሑ እዩ ዝበሃል። ስለዚ ዝኣክል ምድላዋት ገይሩሉ እዩ ንሱ ብሓሳብ ይኹን ኩሉ ከጋጥም ዝኽእል። እቲ ህዝቢ ግን ክንዱ ዝኣክል ምድላዋት ንሕሰቦ እንዶ? ንሕናሲ ዝኾነ መንግስቲ ዝኾነ ዘለናይ ሃገር ፕላን ክህልዎ ይኽእል እዩ። ህዝቢ ግን ፕላን ገብር ኣይክእል እዩ። ካብ ኣፉ ሰሪዑ እዩ ዝነብር፣ ደሞዙ ዝፅበ ገለ መለ። ስለዚ እዚ ወሪዱ ዘሎ ፀቕጢ ኩሉ ዓይነት ነገራት ጠጠው እናበለን እናሓፀረን እናተሸገሩን ክኸዱ እዮም ማለት እዩ። እዚ ድማ እዩ ውግእ ኣብ መወዳእታ ነቶም ክልተ ኣብ ላዕሊ ኮይኖም ዝዋግኡ ዘለዉ ሓይልታት ወይ ከዓ ነቶም መራሕቲ ዘይኮነ ንተራ ህዝቢ እዩ ዝቐትል። ተራ ህዝቢ እዩ ዝጉዳእ። ዝመውት ተራ ሰብ፣ ብቁጠባ ዝለምስ ተራ ሰብ፣ ዝስንክልን ዝጉዳእን ዝዝኽትምን ተራ ሰብ እዩ። እቶም መራሕትን እቶም ኣብ ላዕሊ ዘለውን መብዛሕትኡ ግዜ ንእሽተይ እዩ ዝትንክፎም። እቶም ተራ ሰባት ግን ኩሉ ዘለዎም ክኸስሩን ኣብ ህይወት ድማ እቲ ዝዓበየ ስምብራት ናይ ህይወት ንዓታቶም እዩ ዘጋጥም። እዚ ኩነታት እዚ ብዘይ ወዓል ሕደር ብሰላማዊ መንገዲ ክፍታሕ ናተይ ትምኒት እዩ። ብዘይ ቃል ዓለም ራሻ ትስዕር፣ ዩክሬን ትስዕር፣ ኤሮጳ ትስዕር፣ ኣሜሪካ ትስዕር፣ እዚ ናይ ውግእ ወልፊ ንዘለዎ ሰብ ዝዛረቦ እዩ። እቲ ብሓቂ ሰላም ዝደሊ ሰብ፣ ፅቡቕ ናይ ደቂ ሰባት፣ ናይ ሩስያውያን ይኹን ናይ ዩክሬናውያን፣ ናይ ኩሉ ዝደሊ ግን እዚኦም ኣካላት እዚኣቶም ሕጂ እውን ናብ ሰላም ተመሊሶም ነቲ ጉዳይ ብዘተ እንደ ዝፈትሕዎ ንኹሉ ምፀበቐ። ንዩክሬናውያን እቲ ዓቢ ወሪድዎም ዘሎ ፀገምን ጭንቀትን መናገፉ እውን ካብኡ ምድሓኑ፣ እቲ ሃገር ካብ ዕንወትን ካብ ዲስትራክሽንን ምድሓነት፣ ህዝቢ ድማ ካብ ስደትን ከልበትበትን ምድሓነ፣ ራሻውያን ድማ ከምኡ። ኦፍ ኮርስ ውግእ እቲ መሳርያ ዝትኮስ ጥራይ ኣይኮነን። ነፍሲ ወከፍ መሳርያ መዓት ዶላራትን መዓት ገንዘብን መዓት ወርቅን እዩ ናብ ሓዊ ዝቕይር ዘሎ። ስለዚ ብመንፅሩ ቁጠባ ናይቲ ሃገር እናለመሰ እዩ ዝኸይድ። ክልቲኡ ወገናት ድማ ኣብ ውግእ ዝዕወት የለን። ኩሉ ግዜ ኩሉ እዩ ዝኸስር። እቲ ትዕቢት፣ እቲ ኣንነት ደኣሉ እምበር ውግእ ንክልቲኦም ዝዋጉ ሓይልታት እዩ ዘኽስር። ምክንያቱ ብክልቲኡ ወገን ሰብ ክመውት እዩ። እቲ ዝትኮስ ጠያይት ብምሉእ ብገንዘብ፣ ገንዘብ ሒዙ እዩ ዘባኽን ዘሎ። ስለዚ ነዚ ገዲፍና ኣይ ሆፕ ኣብ ልቦም ተመሊሶም ኣብ ጣውላ ኮፍ ኢሎም ጉዳዮም እንካን ሃባን ተባሂሉ መፍትሒ ይረክብ ይኸውን። ምክንያቱ ካብዚ ዝኸፍእ ኩነታት ክህሉ ኣይክእልን እዩ። እንተቐፂሉ ድማ ናበይ ገፁ ክኸይድ ይኽእል እውን ንኽትሓስቦ ኣሸጋርን ኣሰካፊ እናኾነ ኣብ ዝመፀሉ ዘለና ግዜ። በቲ ኮይኑ በቲ ግን እዚ እቲ ኩነታት ዘሎ እዩ። ንሕና ግን ምንባርና ምህላውና ስለ ዘይተርፍ ኩሉ ዝከኣለና እናገበርና ንቐፅል። ምኽንያቱ ውግእን ወረ ውግእን ንኽንፈልጦ ዳ ፅቡቕ እዩ። ምናልባት ሓበሬታ ኣብ ጥቃና ኣብ ድርኩኺት ገዛና እውን ስለ ዘሎ ዳ እምበር ኩሉ ግዜ ንዓ ንሓንጎልና ጠምዚዙ ካብ ኩሉ ነገር ከትርፈና ስለ ዝኽእል፣ እንተመፂኡ ሞት ንኹልና ከም ሰብና ክሳብ ዝመውት ግን ኩሉ ህይወትና ዘርባዕባዕ ኣይነብል ክብል ይደሊ። I hope ሰላም ቀልጢፉ ኣብ ኩሉ ክበፅሕ። እዛ ቪድዮ እንተፈቲኹማ ንኻልኦት ክትሕግዝ ተኢልኩማ እውን ሼር ክትብሉዋ ትኽእሉ እናበልኩ እዛ ኣርእስቲ ኣብዚ ክውድእ እየ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ናትኩም ርእይቶ፣ ናትኩም ሓሳብ፣ ነቐፌታ ኣብ ኮሜንት ብሃናፂ መንገዲ ክትገድፉለይ ድማ ናይ ወትሩ ምሕፅንታ እዩ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ። ሰሰናዩ።